ፍሉይ ጸብጻቢ ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላት ኤርትራ ዶክተር መሓመድ ዓብደሰላም ባበክር ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብዛዕባ ኩነታት ሰብኣዊ መሰላት ኤርትራ ኣመልኪቱ ዝተለወጠ ነገር የለን፣ ምግሃስ ሰብኣዊ መሰላት ይቕጽል ኣሎ ኢሉ መግለጺ ድሕሪ ምሃቡ፣ ቻይና ኣብ ጎኒ ኤርትራ ብምዃን ንሰብኣዊ መሰላት ፖለቲካዊ መልክዕ ምሓዝ ከም ዘይትድግፎ ገሊጻ። ቻይና ብመንገዲ ናይ ውድብ ሕቡራት ሃገራት ልኡኻ ገይራ ነቲ ብዛዕባ ኤርትራ ዝወጸ ጸብጻብ ኣመልኪታ ኣብ ዝሃበቶ ግብረ መልሲ፣ ቻይና ጉዳያት ሰብኣዊ መሰላት ፖለቲካዊ መልክዕ ምትሓዝ ከም ዘይትድግፎ፣ ኣብ ልዕሊ ሃገራት ፍሉይ ስልጣን ዝወሃቡ ፍሉያት ራፖርተራት ከም ዘይትድግፍ፣ ከምኡውን እቲ ኣብ ልዕሊ ኤርትራ ዝውሰድ ዘሎ በይናዊ ስጉምታት ከም እትቃወም እዩ ገሊጹ። ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ፍሉይ ራፖርተር መሓመድ ዓብዱልሰላም ባበክር ኣብ ኤርትራ ዘሎ ኩነታት ሰብኣዊ መሰላት ኣይተቐየረን ጥራይ ዘይኮነ፣ ግህሰት ሰብኣዊ መሰላት ቀጺሉ ኣሎ። ኤርትራ ምስ ፍሉይ ራፖርተር ምትሕብባር ኣብያ፣ ምስታ ሃገር ቅርበት ዘለወን ሃገራት ድማ ምስ ዓለም ለኻውያን መሻርኽቲ ክትተሓባበርን ኣብ ጉዳያት ግህሰት ሰብኣዊ መሰላት ምምሕያሽ ክግበር ንኽትጽዕርን ጻውዒታት ንኸቕርቡ ጻውዒት ኣቕሪቡ እዩ። እታ ምስ ኤርትራ ምስ መዓድናት ብዝተሓዝ ኣብ ኤርትራ ወፍሪ ዘለዋ ከምኡ ድማ ጽቡቕ ዝምድና ዘለዋ ቻይና፣ ኣብ ባይቶ ጸጥታ ውድብ ሕቡራት ሃገራት ከምኡ ድማ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ልዕሊ ኤርትራ ዝውሰድ ስጉምታት ክትቃወም ዝጸንሐት ኮይና፣ ሕጂ ድማ ንጉዳያት ሰብኣዊ መሰላት ፖለቲካዊ መልክዕ ምትሓዝ ከም ዘይትድግፎ ብምግላጽ እያ ነቲ ብዛዕባ ኤርትራ ዝወጸ መግለጺታት ተቓዊማ ዘላ። ኣብ ሱዳን ኣብቲ ኣንጻር ሰራዊት ሱዳን ዝዋጋእ ዘሎ ሓይልታት ቅልጡፍ ደገፍ ዝቆጻጸሮ ከባቢታት ሓድሽ መንግስቲ ንምምስራት ሓይልታት ቅልጡፍ ደገፍ ምስ ተቓወምቲ ፖለቲካውያን ሲቪላውያን ሰልፍታት ኣብ ናይሮቢ ኬንያ ብምርኻብ ሰነድ ፈሪሙ ዝነበረ ኮይኑ፣ ግብጺ ድማ ነዚ ኣብ ጎኒ እቲ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ዝመርሖ መንግስቲ ሱዳን ክፍጠር ዝድለ ዘሎ ናይ ሓይልታት ቅልጡፍ ደገፍ መንግስቲ ከም ዘይትድግፎን ከም እትቃወሞን ብዕሊ ገሊጻ። ግብጺ ኣብቲ ብመንገዲ ሚኒስትሪ ወጻኢ ጉዳያታ ገይራ ኣውጺኣቶ ዘላ መግለጺ፣ ዝኾነ ንሓድነት ልኡላውነትን ግዝኣታዊ ሓድነትን ሱዳን ኣብ ሓደጋ ዘእቱ እማመታት ይኹን ፖለቲካዊ ምንቅስቓሳት ወይ ምምሕዳራት ከም ዘይትድግፍን ከም እትቃወሞን ክትገልጽ እንከላ፣ እቲ ዝግበር ዘሎ ስጉምታት ድማ ንኹነታት ሱዳን መሊሱ ዝሓላልኽን ንፖለቲካውያን ሓይልታት ሱዳን ኣብ ሓደ ንምምጻእ ዝግበር ዘሎ ጻዕርታት ዝዕንቅፍ እዩ፣ ንሰብኣዊ ኩነታት ሱዳን ከኣ መሊሱ ዘጋድድ እዩ ብምባል ከም እትቃወሞ እያ ገሊጻ ዘላ። ግብጺ ብሚኒስትሪ ወጻኢ ጉዳያታ ገይራ ነዚ ኣውጺኣ ዘላ፣ ሚኒስተር ጉዳያት ወጻኢ እታ ሃገር ዶክተር በድር ዓብደልዓጢ ናብ ኤርትራ ምብጻሕ ብምግባር ምስ ሰበ ስልጣን ኤርትራ ተራኺቡ ድሕሪ ምምላሱ እዩ። ብዛዕባ መገሻ ሚኒስትሪ ወጻኢ ጉዳያት ግብጺ ናብ ኤርትራ ኣመልኪቱ ብሚኒስትሪ ዜና ኤርትራ ወጺኡ ኣብ ዘሎ ጸብጻብ ድማ ቃል ብቓሉ ከም ኣካል ናይቲ ኣብ መንጎ ክልቲአን ሃገራት ዘሎ ክልተኣዊ ምርድዳእን ምትሕብባርን ሚኒስትሪ ወጻኢ ጉዳያት ግብጺ ዶክተር በድር ዓብደልዓጢ ዝመርሖ ጉጅለ ልኡኽ ግብጺ ምስ ፕሬዚደንት ኢሳያስ ተራኺቡ ንክልቲአን ሃገራት ኣብ ዘገድሱ ጉዳያት ቀርኒ ኣፍሪቃ፣ ቀይሕ ባሕርን ተዛትዮም እዩ ኢሉ። ብጀካ እዚ እውን ኣብቲ ዝተገብረ ርክብ ጉዳይ ሱዳን ዝርርብ ከም ዝተገብረሉን ኲናት ሱዳን ድማ ብሰላማዊ መንገዲ መፍትሒ ክናደየሉ ጻዕሪ ክግበር ከም ዘለዎ ከም ዝተሰማምዑ ክግለጽ እንከሎ፣ ናብ ሶማል ዘሎ ህንጸት ሃገር ምድጋፍ ከምኡ ድማ ኣብ ቀይሕ ባሕርን ቀርኒ ኣፍሪቃን ዘሎ ንሰላምን ጸጥታን ዝብድህ ኩነታት ብኸመይ ምግጣሙ ከም ዝተዘራረቡ እውን ተገሊጹ። ግብጺ ኸኣ ድሕሪ እዚ ኣብ መንጎ ሚኒስተር ወጻኢ ጉዳያታን ሰበ ስልጣን ኤርትራን ዝተገብረ ርክብ እያ ብሰንበት ብዛዕባ ኩነታት ሱዳን ብዝምልከት ዕላዊ መግለጺ ብምውጻእ ነቲ ሓይልታት ቅልጡፍ ደገፍ ምስ ገለ ፖለቲካውያን ሓይልታት ተሻሪኹ ኣብቲ ዝቆጻጸሮ ከባቢታት ክምስርቶ ዝደሊ ዘሎ መንግስቲ ወይ ምምሕዳር ከም እትቃወም ዕላዊ ገይራ ዘላ። ትማሊ ዝነበረ ሻውዓይን ናይ መወዳእታን መድረኽ ዙር ሩዋንዳ ንኤርትራውያን ተቐዳደምቲ ብዘቖጥዐ መልክዕ ኣገራሚ ብዝኾነ ኣገባብ ተዛዚሙ ጥራይ ዘይኮነ፣ ዓለም ለኻዊ ፌደሬሽን ቅድድም ብሽክለታ ወይ UCI ነቲ ጉዳይ ተኸታቲልዎ ከም ዘሎን እቲ ነዛ መድረኽ ቀልጢፋ ክትዛዘም ዝገበረ ፈረንሳዊ ተቐዳዳማይ ፋቢያን ዶቢ ክቐጽዖ ከም ዝኽእል ይግለጽ ኣሎ። ኣብዚ ኤርትራውያን ተቐዳደምቲ ብፍላይ ድማ ሄኖክ ሙሉብርሃን ተበዲልና ብምባል ብዕሊ ቅሬትኡ ኣስሚዕሉ ዘሎ መድረኽ 74 ኪሎ ሜተር ክሽፍን ዝግብኦ ዝነበረ ኣብ ውሽጢ ርእሰ ከተማ ሩዋንዳ ኪጋሊ ገና ከይተበገሰ እዩ ተዛዚሙ። ተቐዳደምቲ ብድምር 1661 ሜትሮ ሓኺሮም እዮም ናብ መወዳእታ ሕንጻጽ ክበጽሑ ዝግብኦም ዝነበረ። ኣብዛ መድረኽ ከኣ ፈረንሳዊ ፋቢያን ድበይ ካብ ኤርትራዊ ሄኖክ ሙሉብርሃን ብ6 ካልኢት ቀዲሙ ብጫ ማልያ ሒዙ ዝነበረ ኮይኑ፣ ኣብዛ ውድድር ሄኖክ ሙሉብርሃን ነዘን 6 ካልኢታት እንተ ዝሽፍነን ነይሩ፣ ነታ ብጫ ማልያ ክዕወተላ ልዑል ተኽእሎ እዩ ነይርዎ። ይኹን እምበር እዚ ውድድር ነዊሕ ከይተበገሰ ዝተበገሰ እዩ። ፋብያን ዱበይ ብዛዕባ እቲ ዝነበረ ኩነታት ኣየር ናብ ኣዳለውቲ ናይቲ ውድድር ከማርርን እቲ ውድድር ክቋረጽን ብተደጋጋሚ ዝሓተተ። ጸወታ ምስ ተጀመረ ኣብ ውሽጢ 500 ሜትሮ ብዙሓት ተጻወትቲ ኣብ ዝወደቑሉ ፋብያን ዱበይ ምስኦም ስለ ዝነበረ ብጫ ማልያ ዝሓዙ ቶታል ኤነርጂ ብጫ ማልያ ዝሓዘ ተጻዋታይና ስለ ዝተሃስየ ጸወታ ደው ይበል፣ ኣብዚ ክዛዘም እዩ እኳ እንተበሉ፣ ኮሚሽነር እቲ ውድድር ጸወታ ክቕጽል ስለ ዝወሰነ ተጻወትቲ ከም ብሓድሽ ተበገሱ ተባሂሎም ጸወታ እዮም ጀሚሮም። ተጻወትቲ ቶታል ኤነርጂ ማለት እታ ባጫ ማልያ ዝሓዘ ተጻዋታይ ዘለዋ ክለብ ሓደ ዙር ምስ ዘወሩ እውን ንኮሚሽነር ናይቲ ውድድር ማለት ነቲ ውድድር ዝከታተል ዝነበረ በዓል ስልጣን እቲ ውድድር ክቋረጽ እዮም ጻውዒት ከቕርቡ ዝተራእዩ። ኣብቲ ዙር ከኣ ተቐዳደምቲ ቶታል ኤነርጂ ብተደጋጋሚ ምስቲ ዝሃርም ዝነበረ ማይ እሞ ኸኣ እቲ ጽርግያ ሓድሽ ብምዃኑ ሓደጋ ከስዕብ እዩ ብምባል ብተደጋጋሚ ጸወታ ክዛዘም እዮም ዝሓቱ ነይሮም። ኣብ መወዳእታ ግን እቲ ውድድር ሓንቲ ዙር ምስ ተረፈቶ እዩ ጸወታ ክቋረጽ እቲ ኮሚሽነር ዝወሰነ። በዚ ኸኣ ናይታ ዙር ውጽኢት ዘይኮነ ናይ ቅድሚኣ ዝነበረ ዙር ውጽኢት ከም ናይ መወዳእታ ውጽኢት ተሓስበ። ፋብያን ደበይ ከኣ ተዓዋቲ ብጫ ማልያ ዙር ሩዋንዳ 2025 ኮይኑ ተዓዋቲ ናይዚ ውድድር እዩ ኮይኑ። እዚ ይኹን እምበር ነቲ ዝነበረ ኩነታት ኣመልኪታ ፍልጥቲ ፈረንሳዊት ማዕከን ዜና ለኢኪፕ ዘርጊሓቶ ኣብ ዘላ ሓበሬታ ብዙሓት ተጻወቲ ብሰንኪ እቲ ዝነበረ ኩነታት ኣየር ተጻወቲ ሸተት ከይብሉ ብምፍራሕ ጸወታ ክቋረጽ እኳ እንተሓተቱ ኤርትራውያን ተቐዳደምቲ ግን በቲ ፍጻመ ከም ዝተበደሉ ከም ዝገለጹን ኣመና ከም ዝተቖጥዑን ብፍላይ ድማ እቲ ካብ ብጫ ማልያ ብ6 ካልኢት ድሒሩ ዝነበረ ሄኖክ ሙሉብርሃን ፋብያን ደበይ ንዕኡ ስለ ዝጥዕሞ እዩ እቲ ውድድር ክዛዘም ዝሓትት ነይሩ። ቁሩብ ማይ ስለ ዝሃረመ ቅድም ብሽክለታ ጠጠው ተብል እንተኾይንካ ኣብ ኤውሮጳ ውድድር ኣይምሃለወን ማለት እዩ ብምባል ዘለዎ ቁጥዐ ክገልጽ እንከሎ፣ በቲ ዘጋጠመ ኩነታት ግን ብጀካ ኤርትራዊ ተቐዳማይ ሄኖክ ሙሉብርሃን ካብ ክለብ ሎቶ ዝኾነ ቤልጂማዊ ሚላን ዶል እውን ከም ሄኖክ ሙሉብርሃን ተመሳሳሊ ርእይቶ ብምሃብ ነዚ ውድድር ብኸምዚ እንተቋሪጽናዮ ኣብ ፍላንደርስ እሞ ሓደ ውድድር ምን ኣይምሃለወን ማለት እዩ ብምባል ብኻልእ ኣዘራርባ ኣብ ቤልጅየም ፍላንደርስ ማይ እንዳሃረመ ውድድር ከም ዝካየድ ዘስምዕ ግብረ መልሲ ብምሃብ ጥሉልን ሸተት ዘብልን መንገዲ ብፍጹም ንቕድም ብሽክለታ ተኸላኺሉ ኣይፈልጥን እዩ ክብል ዘለዎ ተቓውሞ ዝገለጸ። ዓለም ለኻዊ ማሕበር ቅድም ብሽክለታ ድሮ ንፋብያን ዶበይ 200 ስዊስ ፍራንክ ክቐጽዖ እንከሎ ብሕጂ እውን ኣብ ቅድሚ ናይ ዲሲፕሊን ኮሚሽን ቀሪቡ ተወሳኺ መቕጻዕቲ ክወሃቦ ከም ዝኽእል እዛ ለኢኪፕ እትበሃል ማዕከን ሓቢራ እያ ዘላ። በቲ ዘጋጠመ ኩነታት ተቐዳደምቲ ጥራይ ዘይኮኑ ነቲ ውድድር ዘካየደት ሩዋንዳ እውን ከም ዘይተሓጎሰት ተገሊጹ ኣሎ። ዳይሬክተር ዙር ሩዋንዳ ዝኾነ ፍሬዲ ክሙዘንዚ ኣብ ዝሃቦ ግብረ መልሲ እዚ ውድድር ክዛዘም ከሎ ድሕነት ተጻወትቲ ክንብል ዝከኣለና ኩሉ ጌርና ኢና። ተቐዳደምቲ ከኣ ዝኾነ ሓደጋ ከጋጥም እዩ እንዳፈለጥና ውድድር ክነካይድ ኣይምመረጽናን። ዝሓለፈ ሰሙን እውን ከምኡ ኢና ጌርና። ኩሉ ድማ ብጽቡቕ እዩ ዝኸይድ ነይሩ። ኩለን ክለባት ድማ ተሓጒሰን እየን። ብዛዕባ ዝገበርናዮ ፕሮፌሽናል ምድላዋት እውን ዕጉባት እዮም ነይሮም። ይኹን እምበር ሓደ ተጻዋታይ ሙሉእ ውድድር ክቋረጽ ይገብር ይኽእል ምዃኑ ኣይንፈልጥን ነይርና ብምባል ብዘጋጠመ ከም ዘይተሓጎሰ ክገልጽ እንከሎ፣ ነቲ ውድድር ክከታተል መጺኡ ዝነበረ ልኡኽ ናይ UCI ድማ ተቐዳደምቲ ኣብ ከምዚ ዓይነት ውድድር እዮም ዝፍተኑ። ዘጋጥም ጌጋታት ከኣ ነቲ ኣብ ወርሒ መስከረም ዝካየድ ናይ ዓለም ሻምፒዮን መዳለውን መምሃርን እዩ ዝኾነና ብምባል ማይ ሃሪሙ እዩ ሸተት ክንብል ኢና ኢልካ ውድድር ምቁራጽ ጌጋ ምዃኑ ዘስምዕ ግብረ መልሲ ሂቦም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።